በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በሐደ አምላክ በአብ በወልድ በመንፈስ ቅዱስ በቅድስተ ሥላሴ እንደ አመንኩን እንደ ተማጸንኩን አብ ቀድም ዛደይ ዝኾነት ቤተክርስቲያን ሰይጣን ኸደካለሁ ንሳውን ናይ ዘለዓለም ጸጋይ ምስክረይ ዝኾነት ማርያምያ ኦ ጎይታ ነመስግነካን ነኽብረካን አሎና ኦ ጎይታ አሚንና ንግዛእካ አሎና ንቅዱስ ስምካውን ንግዛእ አሎና ናይ ኩሉ በርኪ ሰግደልካ ናይ ኩሉ ልሳን ዝግዛእልካ ጎይታን ሰግደልካ አሎና ናይ አማልኽቲ አምላኽ ንስኻ ኢኻ ናይ ጎይቶት ጎይታ ናይ ነገስታት ንጉስ ንስኻ ኢኻ ናይ ኩላ ስጋን ናይ ኩላ ነፍስን አምላኽ ንስኻ ኢኻ ክቡርን ምስጉንን ወድኻ ንስኻትኩም ክትጽልዩ ከለኹም ከምዚ በሉ እንዳበለ ከምዚ መሃረና ከምዚ ኢልና ንጽዋዕካ አሎና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ናብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሓደገልና ካብ ክፉ አድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም እብለኪ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ሰላም እብለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክስረየልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኦ ኣደ ሓቀኛ ብርሃን ንኽብረኪ ኦ ቅድስት ድንግል ወላዲት አምላኽ መድህን ዓለም ስለዝወለድክልና መጺኡ ከዓ ንነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓታ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን። ንኹሉ ብዝሓዘ ሰማይን ምድርን ዘርአን ዘይርአን ብዝፈጠረ ብሓደ አምላኽ እግዚአብሔር አብ ንኣምን በሓደ ጎይታ በኢየሱስ ክርስቶስ ዓለም ከይተፈጥረት ምስኡ ህልው ዝኾነ ወልደ አብ ዋሂዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ ሓቀኛ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽኡ ንመንግስቲ መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ሓጢአት ንምስትስራይ ብሓንቲ ጥምቀቱን ንኣምን ንትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን። ቅዱስ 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 እግዚአብሔር ጸባኦት ናይ ጎይትነቱ ምስጋና ፈጺሙ ሰማይን ምድርን ዝመልአ እዩ ኦ ክርስቶስ መጺኻ ድሒንካና ኢኻ እሞ ምስ መሓርን ሰማያውን ኣቦኻ መሕወይ ምስ ዝኾነ ቅዱስ መንፈስካ ንሰግደልካ ኣሎና ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ نعاب نولد نمنفس قدوس حنت سجدت نسجد نعاب نولد نمنفس قدوس حنت سجدت نسجد حدن كلو سلستن كلو حد زخنو بأكلات سلسته بملكوت حد يوم أملاخ نزولدت بسجان بنفس نصحت نزخنت اجزئتنا دنجل مريم نسجد ዓለም ንምድሓን ዝተሰቕለሉ ናይ ጎይታና ኢየሱስ ክርስቶስ መስቀል ንሰግድ መስቀል ሓይልና እዩ መስቀል ጽንዓትና እዩ መስቀል ቤዛዊና እዩ መስቀል መድሓን ነፍስና እዩ አይሁድ ከሓድዎ ንሕና ግን ኣመናዮ ንዝኣመናዮ ንሕና ድማ ብናይ መስቀሉ ሓይሊ ድሓና አሜን እና ሰገድና ንዓኺ ሰላምታ ይግባእ ንብል ኦ
أدينا مريم كاب هداناي أراويت ديابلوس كتدحننا نلمنكي نابخ خان معقوب مأنتي أدخي هنان أبوخ إياك إمن أو دنجل لومين محبرنا بارخي نفسي نجزي أبهر تعبيو منفسي كأب أملخي بتمدحاني باهي بلا وردت باري أوري إمو إنه كاب حجي كلهم ولدو بسأتي كبلون يوم اتي كل زخل عبيت نجرات غير الله إمو سمو قدوسيو محرتو نابتم زفره نولد ولدئيو بغل سمو حيل جبره نعبيات حسابات لبهم بتنلهم نحيالات كاب زفاون تماوردهم نزتواردو خال علاب بلهم نتأميات كاب برخت واصقبهم نهبتمات كات رايدهم سددهم كمتي نبوتاتنا نأبراهام نزرؤون زنجرهم نزل عالم محرتو نذكره نسرائيل باريو تقبلو ناب نول نمنفس قدوس نزل عالم عالم مسغانا يخون آمين نقباري سناتن محارن أملاخ عبوون قويتانان أملاخنان مدحانينان يسوس كريستوس ستيرونان رديونان عقبونان تقبلونان رهرهلنان دقفونان كساعزا ساعات زي أو نابصحنا إمو نمسغنو لنا حجون نعو بزا قدس تعالت زيئا بخلو زمن هيوتنا بفتصم سلام كعقبنا نخلو زملخ እግዚአብሔር አምላኽና ንለምኖ ኦ ጎይታና እግዚአብሔር ኩሉ ትመልኽ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና ስለ ዝተተርካናን ዝረዳእካናን ዝዕቆብካናን ናባኻውን ስለ ዝተቐበልካና ስለ ዝረህራህካልናን ዝደገፍካናን ክሳዕ እዛ ሰዓት እዚኣውን ስለ ዘብፃሕካና ነመስግነካ ኣሎና ኦ መፍቀር ሰብ ካብቲ ሰናያት ካን ሓትትን ንለምንን ኣሎና ነዛ ቅድስቲ ዕለት እዚኣ ኣብ ኩሉ ዘመን ህይወትና ንዓኻ ብምፍራሕ ብፍጹም ሰላም ክንፍጽሞ ሃበና ኩሉ ቀንኣትን ኩሉ ፈተናን ኩሉ ግብሪ ሰይጣንን ካብ ምኽሪ ክፉኣት ሰባትን ሕቡኡን ጉህድን ዝኾነ ምልዓል ፀናእን ኦ ጎይታ ካበይ ኣርሕቕ ካብ ኩሉ ህዝብኻ ኣርሕቕ ካብዚ ቅዱስ ቦታ ኸዚውን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ፀላእን ክንረግፅ ስልጣን ዝሃብካና ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሰን ኣምልኾን ብሕብረት ምስኡ ናትካዩ ሎምን ኩሉ ሰዓን ንዘለዓለም ዓለም አሜን። መዝሙረ ዳዊት 51 ኦ አምላኽ ከምቲ ዓብዪ ምሕረትካ ምሓረና ከም ብዝሒ ርህራሄኻ ኣበሳና ደምስስ ካብ ኣበሳና ፀቢቕካ ሕፀበና ካብ ሓጢኣትና እውን አንጽሃና ንሕና ኣበሳና ስለ ንፈልጦ ሓጢኣትና ኩሉ ግዜ ኣብ ቅድመና እዩ ንዓኻ ንበይንኻ ጥራይ በደልና ኣብ ቅድመኻ እውን እከይ ገበርና ብቓላትካ ቁኑዕ ክትከውን እንተፈረድካ እውን ክትመልኽ እንሆ ብእከይ ተጠነስና ኣደና ኸዓ ብሓጢኣት ወለደትና ንስኻ ኸዓ ንዝጋረድካዮ ንስውር ጥበብካ ስለ ዝገለጽካልና ንሓቂ ፈተኻ ብስምዕዛት ነጽገና እሞ ንነጽህ ተሓጽበና እሞ ካብ በረድ ንጽዕዱ ባህታን ሓጎስን ተስማዓና እሞ እተን ድርቁማት ኣዕጽምትና ይሕጐሳ ንገጽካ ካብ ሓጢኣትና ከውሎ ንብዘሎ ኣበሳና እውን ደምስሶ ኦ ኣምላኽ ጽሩይ ልቢ ይፍጠረልና ቁኑዕ መንፈስካ ኣብ ውሽጥና ሓድስ ካብ ቅድሚ ገጽካ ይትደርብየና ቅዱስ መንፈስካ እውን ኣይተግድፈና ሓጎስ ምድሓንካ እውን ሃበና ብዝመርሓና መንፈስ እውን ደግፈና ሽዑ መንገድኻ ንገበነኛታት ክንምህሮም ኢና እቶም መናፍቃን ከዓ ናባኻ ክምለሱ እዮም ኦ ኣምላኽ ኣምላኽ ምድሓና ካብ ዕዳደ ማናግፈና ልሳና እውን ብጽድቅኻ ክትሕጐስ እያ ኦ ጎይታ ኣፍና ምስጋናኻ ክነግርሲ ከናፍርና ክፈት መስዋእቲ ባሃይ ብለካን እዩ ንመስዋእቲ ምሕራር እውን ኣይትብህጎን ኢኻ እትበህጎን ተትኸውን ግና መቕረብናልካ ነርና መስዋእቲ እግዚኣብሔር ትሑት መንፈስ እዩ ኣምላኽ ንትሑትን ንለዋሕን ልቢ ኣይንዕቆን እዩ ኦ ጎይታ ንጽዮን ብሓጎስካ ሰናይ ይግበረላ መካበቢያታት ኢየሩሳሌም ይነደቓ ሽዑ ብመስዋእቲ ጽድቅን ብዝሓርር መስዋእቲ ቁርባንን ባህ ክብለካ እዩ ኣብ መሰዊእኻ እውን ኣርሑ ከቕርቡልካ እዮም ሃሌሉያ
ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ንሓድገሎም በደልና ሕደገልና ካብ ኩሉ ክፉኣት ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ሰላም እብለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስት ደስ ይበልኪ ሓጢኣትና ክስረየልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም ኣሜን።